በመጀመሪያ ወደ ጉዳያችን ከመግባታችን በፊት ለእስልምና ሃይማኖት ተከታይ ወንድሞቻችን እህቶቻችን ረመዳን ከሪም ማለት ፈልጋለሁ። ሁለተኛው ከአሁን በፊት በተቆራረጠ መንገድ ለህዝባችን በመከላከያ ውስጥ ስለሚደረጉት ዘመቻዎችና ሌሎችም እንቅስቃሴዎች ሪፎርም ዙሪያ ምላሽ በመከላከያ ውስጥ ስለሚደረጉ እንቅስቃሴዎች ለህዝቡ ለማድረስ ጥረት ተደርጓል። ሰለማ ንሰዓብቲ እምነት እስልምና ረመዳን ከሪም ክብል ፈቱ ቅድሚ ሕዚ ብዝተቆራረፀ መንገዲ ብዛዕባ ንጥፈታትን ሪፎርምን ሰራዊት ምክልኻል ሓበሬታ ንህዝቢ ንኽበፅሕ ፃዕሪ ተኻይዱ እዩ። ኣነ ሎሚ ንዝሓለፈ ሓደ ሰሙን ብሰራዊት ምክልኻል ዝተዓመሙ ጉዳያት ብዝምልከት ኣሕፅር ኣቢለ ክገልፀልኩም እየ። ኣብ ክልል ትግራይ ከምቲ ዝተባህለ ብሸሞንተ ጉጅለ ዝተወደበ ብሸሞንተ ኣመራርሓ እቲ ሽፍታ ኣብ ሸሞንተ ቦታታት ተመቒሎም ብሓደ ግዜ ንዓኦም ንምድምሳስ ወፍሪ ተኻይዱ እዩ። እዞም ከባብታት እዚኦም ኣጽብን ሃይቀ መሳሕልን ሓደ እዩ። ካልኣይ ኣብ ከባብታት ደስኣ መብራቃዊ ትግራይ ማለት እዩ። ዋጀራት ከባቢ ቦራ ደቡባዊ ክፋል ማለት እዩ። ጽጌሬዳ ካብ መቐለ ብሰሜናዊ ምብራቅ ትርከብ ቦታ እያ። ሓውዜን ውቕሮ ማራይን ዛናን እዮም። ኣብዘን ከባብታት እዚአን ስፍሕ ዝበለ ሽፍትነት እናፈጸመ ኣብ ዝነበረሉ እዋን ወፍሪ ተኻይዱሎም እዩ። ኣብዘን ከባብታት እዚኣተን ኣናእሽተይ መሰልጠን ነይርዎም። ካልእ ድማ መራሕቲ ጁንታ ጉጅለ ዓርሶም ዝሕልውሉ ወተሃደራት ነይርዎም። ስለዚ ነዞም ሰባት እዚኦም ንምሓዝ ንዕኦም ከቢቡ ዝከላኸለሎም ሓይሊ ኣጥቂዕኻ ምድምሳስ ስለ ዘደሊ ነዚኦም ኣጥቂዕና ሙሉእ ብሙሉእ ተደምሲሶም እዮም። መሰልጠኒ ተወቂዑ እዩ። ኣብ መሰልጠኒ ዝነበረ እውን ተበቲኑ እዩ። ንዕኦም ከቢቡ ዝሕልዎም ዝነበረ ሰራዊት እውን ብልዑል ደረጃ ተወቂዑ እዩ። ስለዚ ጸላኢ ኣብዚ ከባቢ እዚ ሙሉእ ብሙሉእ እንትጠፍእ እቲ ከባቢ ናጻ ይኸውን። ንዕኡ ንምሓዝ እውን ምቹው ባይታ ይፍጠር። ነዚ እዩ ድማ ፈለማ እቲ ከቢቡ ዝሕሊ ሓይሊ ምጥፋእ ዝግባእ። እዚ ሓይሊ እዚ ምድምሳስ መማረፂ ዘይብሉ ዕማም ብምንባሩ ኣብ ዘነቐዲመን ፀዋዕኽወን ከባብታት ዝነበረ ሓይሊ ተደምሲሱ እዩ። ነዚ ንምድምሳስ እዛ ሃገር ዘለዋ ኩሉ ወተሃደራዊ ዓቕሚ ተጠቒምና ኢና። እዚ ወተሃደራዊ ቴክኖሎጂ ምጥቃም ኣብ ልዕሊ ሓይሊ ሰብና ዝበፅሕ ሰብኣዊ ክሳራ ንምንካይ ቴክኖሎጂ ንጥቀም፣ ነፈርቲ ንጥቀም፣ ሄሊኮፕተር ንጥቀም፣ ካልኦት ነዊሕ ርሕቀት ዝጓዓዙ መዳፍዕን ሚሳይልን እውን ኣብ ጥቕሚ ኣውዒልና ኢና። እቲ ምስኡ ዝነበረ ሓይሊ በዛ ኣገባቢዩ ዝተደምሰሰ። እቲ ሓደ ክትሓዝ ዘለዎ ጉዳይ እዚ እዩ። እዚ ሓይሊ እዚ ስለምንታይ እዩ ኣብተን ቅድም ኢሉ ዝተፀርሓ ከባብታት ፀኒሑ ኢልና እንተልዒልና እቲ ቀንዲ ነገር መቐለን ናብ መቐለ ዝኣቱ ዋና ዋና መንገድታትን ንምዕፃው እዩ። እዞም ዋና ዋና መንገድታት እንተተዓፅዮም ቀዳማይ መጋቢ መንገዲ እዩ። ናብ መቐለ ዝወስድ ኣውራ መንገዲ እዩ። ስንቂ ዝሓልፈሉ እዩ። ንህዝቢ ረድኤት እኽሊ ዝኸደሉ እዩ። ንሰራዊት ስንቂ ዝጓዓዘሉ እዩ። ዝኾነ ይኹን ግልጋሎት ሎጂስቲክስ ዝሳለጥ በዚ ከባቢ እዚ እዩ። ስለዚ ነዚ ከባቢ እዚ ምዕፃው በዚ ኣጨናኒቕካ ሓደ ትደልዮ ሸቶ ንምዕዋት እዩ። ካልኣይ ሕወሓት ዝበሃል ሰይጣን ኣብ ኩሉ ከባቢ ኣብ ኣእምሮ ዝፈጠሮ ነገር ኣሎ። ሓሰውቲ እዮም። ጉልበቶም ብሓሱት እዩ ዝገዝፍ። ስለዚ ሕወሓት ኣይጠፍአን ክመጽእ እዩ ዝብሉ ንዕኦም ብተስፋ ዝጽበዩ ዝሞተ ውድብ መሊስካ ንምርካብ ዝጽበይዎም ሰባት ተስፋ ንኽረኽቡ ኣብ ከባቢ መቐለ ክረኣዩ ግድን ነይሩ። ሳልሳይ ብዓለም ለኸ ደረጃ ህልውንኦም ንምግላጽ ኣለና ንምባል ናይ ግድን ኣብዚ ከባቢ እዚ ምንቅስቓስ የድሊ ነይሩ። ድሌቶም እዚ እዩ ነይሩ። ከምቲ ዝብልዎ ዝነበሩ ኣብ ቀረባ እዋን መቐለ ክንቆጻጸር ኢና፣ ቀረባ እዋን አዲስ አበባ ክንኣቱ ኢና። ከምዚ ዓይነት ነገር ኣብ ዓውደ ውግእ ወይ ድማ እዋን ኩናት ዝሕሰብ ኣይኮነን። ምክንያቱ ዕጥቅና ኣፍቲሖም ክንዲ ዝኣኽሎም ተዓጢቖም ዘይከኣልዎ ብከላሽን ተዋጊኦም ንሕና ዝፈታሕናይ ዕጥቂ ኣብ ዝመለስናሉ እዋን ካብቲ ዝነበረና ወተሃደራዊ ዓቕሚ ንላዕሊ ዓቕሚ ኣብ ዝሓዝናሉ ቴክኖሎጂ ምጥቃም ኣብ ዝጀመርናሉ ብከላሽን አዲስ አበባ ተሪፉ መቐለ ምእታው ኣይሕሰብን። ንናይ ወፃእ ፕሮፓጋንዳ ከብሉ እዮም ኣብዚ ከባቢ እዚ እናተንቀሳቐሱ ዝነበሩ። ኣነ ንዞም 8 ቦታታት ፀዊዕልኩም እምበር ብርክት ዝበሉ ጎንፅታት ዝተኻየድሎም ቦታታት ኣለዉ። ንኣብነት ጨርጨር፣ መቻሬ፣ ዳንደ ከባቢ መኾኒ ዘለዉ ኣብ ግንባር ራያ እናተዋገአሎም ዝነበሩ ቦታታት 20-30 ኮይኖም ጸገም ንምፍጣር ዝምክሩ ዝነበሩ ብምልኦም እዮም ተጸሪጎም። ስለዚ እዚ ጸላእ እዚ ወይ ድማ እቲ ሽፍታ ብዝግባእ ተወቂዑ ዝሞተ ሞይቱ ብልዑል ደረጃ ሰብ ኢዱ እናሃበ ይርከብ። ቅድሚ ሕዚ ኢድ ዝህብ ተኾይኑ እውን ከላሽን ሒዞ ይመጽእ። ሎሚ ምስ ከላሽንኡ ኢድ ይህብ ኣሎ። ምክንያቱ ዝዋጋእ ዘሎ ከላሽን ተኩሱ ምስ ዘይወቕዐን ሄሊኮፕተርን ነፈርትን እዩ። ሄሊኮፕተር ተጻዊሩ ብናጽነት ምስቲ ብከላሽን ዝዋጋእ ወታደር ንምውጋእ ዝኽእል ዓቕሚ ስለ ዘይብሎም እዮም ኢዶም ዝህቡ። ቁስለኛታት ይተሓዙ እዮም። ቁስለኛታት ንሕና ክንሕዞም እዮም ዝመርፁ። ምክንያቱ እዚ ድሓር ክገልጽልኩም እዩ።
ሰለስተ መዓልቲ ብረት መፍታሕን ምግጣመን ሰልጢኖም ምስኦም ዝተሰለፉ ካብ መሬት ብሚሳይልን መድፍዕን ብሰማይ ብሄሊኮፕተርን ጀትን ደብዳብ ኣብ ዝግበረሉ ሰዓት ዘይከኣሉ እግረ የውፅእኒ ኢሎም ናብ ኩሉ ቦታ እዮም ዝብተኑ ንኣብነት ኣብ ከባቢ ወጀራት ቦራ ዝተኻየደ ውግእ ኣብኡ ዝነበሩ ሓደሽቲ ክሳብ ኣላማጣ ዋጃን ቆቦን ተበቲኖም ኣብቲ ከባቢ ንሱ ዝነበረ ሓይሊ ጸጥታ ኣምሓራ ኣኪብዎም እዩ እዚኦም ኣናእሽተይ ቆልዑ ተምሃሮ እዮም ሲቪል ክዳን እዮም ዝኽደኑ ወታደራትና እዮም ዘብልዎም በዚ መንገዲ እዚ ተበቲኖም እዮም ሸሞንተ ግንባር ተባሂሉ ዝተገለጸ ኣብ ኦሮምያን መተከልን ዘሎ ነገር ገዲፍና ኣብ ክልል ትግራይ ዝነበረ ነገር እዚ እዩ ብሓፈሻ ኣብ ክልል ትግራይ ሕዚ ዝተወሰነ ዝተበታተነ ኣመራርሓ ዝሓዙ ወታደር ተዘይኮይኑ እዚ ዝበሃል ውግእ ዘካይድ ሰራዊት የብሉን ስለዚ TPLF ወይ ድማ ጁንታ ኣበይ እንታይ እናሰርሐ ይርከብ እቲ ጁንታ ልዑል ሞራላዊ ውድቀት ኣለዎ ተስፋ ምቑራጽ ኣለዎ እዚ ሞራላዊ ውድቀትን ተስፋ ምቑራጽን ብዝተፈላለየ መንገዲ እዩ ዝገልጾ ቀዳማይ ዘሰልጠኖም ሓደሽቲ ሓይሊ ሓደ ሰብ ሓንቲ ከላሽን ይሕዝ 4 ሰባት ድማ ንሱን ተሞይቱ ከልዕልዎ ሓደ ከላሽን ን5 ሰብ ይዝወሃብ ዕጥቂ የለን በዚ ምኽንያት እዚ እቶም ኣኪብዎም ዝነበረ ናብ ገዝኦም ሰዲድዎም እዩ ኪድሞ ኣብ ዝደለናኩም ግዜ ትመጹ ክንጽዋዕኩም ከለና ተዘይመጺኹም ቤተሰብኩም ክንውድኦም ኢና ኢሉ በቲንዎም እዩ ካልኣይ እዚ ሞራላዊ ውድቀትን ተስፋ ምቑራጽን ዝፈጠረሎም ነገር መብዛሕትኦም ቁስለኛታቶም ቀቲሎምዎም እዮም እዞም ሰባት እዚኦም ቅድሚ ሕዚ ብዘይ ርህራሄ ዘብዑ ኮይኑ እናገልገሎም ኣብ ልዕሊ ዝነበረ ሰራዊት ምክልኻል ዘርአይዎ ጭካነ ኣብ ባዕሎም ደጊሞም ዝኾነ ሰብ ኣብ ልዕሊ ካልእ ሰብ ዝፍጽሞ ጭካነ ኣብ ልዕሊ ወገኑ ዘይፍጽመሉ ምኽንያት የለን እዞም ሰባት እዚኦም ኣብ ልዕሊ ናቶም ሰራዊት ከምዚ ዓይነት ጭካነ እናፈጸሙ ነይሮም ብዝሓለፈ ብሰራዊት ምክልኻል ኣብ ዝተዋሃበ ጋዜጣዊ መግለጺ ክሳድ ምቑራጽ ወዘተ ዝብሉ ነገራት ተላዒሎም ነይሮም ሕሰብዎ ተራ ዘረባ ኣይኮነን ኣነ ምሳይ ወታደር ኮይኑ ብሓባር ኣብ ዓውደ ውግእ ውዒልና ኣብ ጎነይ ዝወደቐ ብጻየይ ክሳዱ ቆሪጸ ከም ምውሳድ ማለት እዩ ከመይ ዝበለ ኸርሲ እዩ ነዚ ዝገብር ከመይ ዝበለ ፍጥረት እዩ ነዚ ዝኽእል ወታደርነት ጭካነ ይብሉን ወታደርነት ጅግንነት እዩ ጅግና ድማ ጨካን ኣይኮነን ከመይ ዝበለ ጭካነ ነዚ ከም ዝፍጽም ዝኾነ ሰብ ክግምቶ ኣይኽእልን ሓበሬታ ንዓና ይህብዩ ዝበልዎ ወገኖም እውን ይርሽኑ እዮም ብዙሓት ርኢና ኢና ገዝኦም ከይዶም የንድድሎም ስለዚ ልዑል ሞራላዊ ውድቀትን ተስፋ ምቑራጽን በምህላው እቶም ዝገለጽክዎም ተግባራት ይፍጽሙ ኣለዉ ስለዚ ብዝተኸኣለ መጠን ተኽኢሉ ብምብራቕ ወይ ድማ በቲ ሕዚ ምንቅስቓስ ዘለዎ ብወገን ምዕራብ ንሱዳን ምውፃእ እዩ ነዙይ ብዙሓት ምድላዋት ተኻይዶም እዮም እቲ ጁንታ ብወገኑ ናብኡ ንክኸይድ ምድላው እናካየደ እዩ ብደገ እውን ብወገን ሱዳን ምድላዋት ኣለዉ ብኣና ወገን ግን ንሶም ዝሃድሙሉ ንሕና ዘይንበጽሖ መሬት ኢትዮጵያ የለን መሬት ትግራይ እውን ኣይህልውን እዞም ሰባት እዚኦም ተታሒዞም ናብ ቅድሚ ሕጊ ክሳብ ዝቐርቡ ወይ ድማ ክሳብ ዝጠፍኡ ሰራዊት ምክልኻል ድቃስ የብሉን ንምንታይ እቲ ሕዚ ዝገጥሞም ዘሎ ሰራዊት ምክልኻል ኣይፈልጥዎን ንሶም ዝፈልጡ ሰራዊት ወያናይ ዴሞክራሲ ናብ ድብያ ውግእ እንትዋፈር እናኸደ እናተመለሰ እዩ ዝሰርሕ ነይሩ ሕዚ ዘሎ ሰራዊት ወያናይ ዴሞክራሲ ይኮነን ሕዚ ዘሎ ጽሩይ ሰራዊት ኢትዮጵያ እዩ ሕዚ ናይ ዝኾነ ይኹን ፓርቲ መገልገልን ጽግዕተኛን ዘይኮነ ሰራዊት ኢትዮጵያ እዩ ዘሎ እዚ ሰራዊት እዚ ድማ ንሃገሩ ኢትዮጵያ ክብትንዋ ዝተበገሱ ከምቲ ጁንታ ዝበሉን ካልኦት ኣብ ኦሮምያን መተከልን ዘለዉ ንሶም ዝፈጠርዎም ሓይልታት ክሳብ ዝጠፍኡ ድቃስ ኣይወስዶን ብምኽንያት እዚ በመንጽር ጅግንነትን መንነትን ሰራዊትና እንትንብገስ እዞም ሰባት እዚኦም ሱዳን እውን ከም መቐለ ክትርሕቖም እያ መውፅኢ መንገዲ ሱዳን እውን ከም መቐለ ክርሕቖም እዩ ኣይወፅዋን ሎሚ ብዝተኻእለ መጠን ተሓቢኦም ሓበሬታ ኣጥፊኦም ኣበይ ከም ዘለዉ ከይንፈልጥ ገይሮም ቀትርን ለይትን ብኣድጊ ብበቕሊ ብእግርን ብመኪናን ገይሮም ንሱዳን ከይዶም ቀደም ዝጀመርዎ ፕሮፓጋንዳ ሓሶት ክቕጽሉ እዩ ድሌቶም ፕሮፓጋንዳ ሓሰቶም በብእዋኑ እዩ ዝቃላዕ ስለዚ መውፅእ እዮም ዝደልዩ እዚ መውፅእ ግና ኣይኾነሎምን ኣይኽፈትን እውን ስለዚ መውጫ ነው የሚፈልጉት መውጫቸውም ስኬታማ አይሆንም ክፍትም አይሆንም ለዛሬ ላካፍላችሁ የፈለኩት ባለፈው ሳምንት በመከላከያ ሲሰሩ የነበሩት እስካሁን የገለጽኩት ነው አመሰግናለሁ